ሕማም HIV ኤድስ ንምግታእ ዝካየድ ዘሎ ጻዕሪ ንኽዕወት ተራ ሕብረተሰብ ክዓዝዝ ከም ዝግባእ ሃገራዊ ማሕበር ብድሆ ኤርትራ ብ14 ግንቦት ኣብ ኣዳራሽ ኦሮታ ኣብ ዘካየዶ ዓመታዊ ኣኼብኡ ገሊጹ። ኣብ ሚኒስትሪ ጥዕና ሓላፊ ምክትታል ዞባታት ዶክተር ዞሚ ኣለሙ ኣብ ዘስምዖ ቃል፣ ሚኒስትሪ ጥዕና ምስ መሻርኽቱ ብምውህሃድ ኣብ ምሕላው ጥዕና ዜጋታቱ ብሓፈሻ፣ ኣብ ምውሓስ ጥዕና ብHIV ኤድስ ዝተለኽፉ ዜጋታት ድማ ብፍላይ፣ ትካላት ጥዕና ብምህናጽን እኹል መድሃኒታት ብምድላውን ኣበርቲዑ ይሰርሕ ከም ዘሎ ኣብሪሁ። ዶክተር ዞሚ ኣስዒቡ፣ ቁጽሪ ብHIV ዝልከፉ ዜጋታት ካብ ግዜ ናብ ግዜ እናጎደለ ይመጽእ ከም ዘሎ ብምሕባር፣ እዚ ድማ ውጽኢት ናይቲ ሚኒስትሪ ጥዕናን ማሕበርን ዘካይድዎ ወለንታዊ ጎስጓስ፣ ምኽርን መርመራን ዘጠቓልል ውሁድ ስራሕ ምዃኑ ኣረዲኡ። ሃገራዊ ማሕበር ብድሆ ኤርትራ ኣባላቱ ሞራል ሰኒቖም ማዕረ እቲ ጥዑይ ክሰርሑ ከም ዝኽእሉ እናተባብዐ፣ ኣፍረይቲ ንክኾኑ ብገንዘብን ንዋትን ከም ዘጣይሶም ኣብቲ ኣኼባ ኣብ ዝቐረበ ጸብጻብ ንጥፈታት 2012 ተነጺሩ። ኣቦ ወንበር ሃገራዊ ማሕበር ብድሆ ኤርትራ ኣቶ ሰሎሞን ገብረኪዳን ብወገኑ፣ መልከፍቲ HIV ኤድስን ኣብ ውሽጢ 5 ዓመታት ናብ ዝተሓተ ደረጃ ንምውራድ ዝወጸ ውጥን ንምዕዋት፣ ማሕበርን ኣባላትን ብልዑል ተገዳስነትን ተወፋይነትን ክነጥፉ ምዃኖም ብምርግጋጽ፣ ቀጻሊ ምትብባዕን ሓገዝን ዝግበረሎም ዘለዉ መንግስትን ህዝብን ኤርትራ መሻርኽትን ኣመስጊኑ።